ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ከም ሰላይ ዝተቖጽረ ሓደ ዩቲዩበር ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓደሽቲ ድሕር ኮንኩም ሳብስክራይብ ኣይትረስዑ። Let's go። ስለዚ ጋይስ፣ ቅድሚ ናብቲ ቀንዲ ኣርእስትና ቅድሚ ምኻድና ማለት እዩ፣ ሕጂ ዘርእየኩም ሰብ ዝሰርሖ ተግባር ወይ ከዓ ዝፈጸሞ ተግባር ቅኑዕ ድዩ ኣይቅኑዕን መታን ሓሳብኩም ኣብ ኮመንት ክትገድፉለይ ኣብ ሰሙን እዚ ዝተፈጸመ ነገር ክነግረኩም እየ ማለት እዩ። እሱ ከዓኒ እዚ ትርእይዎ ዘለኹም ቲክቶከር ራግነር ተባሂሉ ዝጽዋዕ፣ ኣብ ቲክቶክ ራግነር ተባሂሉ ዝጽዋዕ ከባቢ 166,000 ተኸታታሊ ዘለዎ እዩ ማለት እዩ። ስለዚ እዚ ሰብ እዚ ንስድርኡ ንምፍታን ወይ ከዓ ቤተሰቡ ንምፍታን ብምባል፣ ኣዕሩኽቱ ድዮም ካልእ ካልእ ቤተሰቡ ንምፍታን ብምባል ምስ ሰበይቱ ከምኡውን ደቁ ተሓባቢሩ ከም ዝሞተ የምስል ማለት እዩ። ከም ዝሞተ የምስል እሞ ድሕሪኡ ኣብ ሞቱ መን መጺኡ ወይ ከዓ መን እዩ ሓዚኑ ወይ ከዓ እንታይ ክፍጸም እዩ ድሕሪ ሞተይ ብምባል ንምፍላጥ እዩ። ምስ ሰበይቱን ከምኡውን ደቁን ተሓባቢሩ ከም ዝሞተ የምስል ወይ ከዓ ፌክ ሞት ናቱ ይሰርሕ ማለት እዩ። ስለዚ ሞቱ ናይ ብሓቂ ምዃኑ መታን ክእምን ጓሉ ኣብ ሶሻል ሚድያ ወፂኣ እንታይ ኢላ ትጽሕፍ? "ብሰላም ዕረፍ፣ ስለኻ ምሕሳብ ፈጺመ ኣየቋርጽን እየ። ጌና እኮ ኣቦሓጎ ክትከውን ኢኻ ነይርካ። ፈትወካ ኢና፣ ፈጺምና ኸኣ ኣይንርስዓካን ኢና" ብምባል ከኣኒ ፖስት ገይራ ማለት እዩ። ስለዚ እዚ ዝሰምዑ ኣዕሩኽቱ፣ ኣሕዋቱ፣ ቤተሰቡ ብምልኦም ኣጠቓላሊ ንዕኡ ዝፈልጡ ሰባት ንዕኡ ንምቕባር ናብቲ እሱ ዝቕበረሉ ቦታ መጺኦም ማለት እዩ። ስለዚ እቲ ኩሉ ሰብ ከኣኒ ናይ ቀብሪ ስነ ስርዓት ክጅመር ኢሉ እንዳተጸበየ ከሎ፣ ንሱ ከኣ ብምንታይ መጺእዎም ንርአ። ኣብዚ ሰዓት እዚ እቲ ቀብሪ ንኽፍጸም ሬሳ ዝመጸ እዩ መሲልዎም ነይሩ። ንዕኡ ንክቐብሩ ጸሊም ዝተኸደኑ ኣሕዋቱን ኣዝማዱን ከኣኒ ካብቲ ሄሊኮፕተር ሬስኡ ዘይኮነሲ ብኣካል ንዕኡ እዮም ረኺቦሞ ማለት እዩ። እዚ ዝገበርኩሉ ምኽንያት ስድራ ቤተይ ክምህር ኢለ እየ። ስድራ ቤተይ ንዓይ ኣፕሪሼት ኣይገብሩንን እዮም። ሓደ ሓደ ፍሉይ ኣጋጣሚታት ክህሉ ከሎ ዋላ ኣይጋብዙንን እዮም። ቤተሰበይ ብኸምዚ ዓይነት ደረጃ ክሪኦ ከለኹ ደስ ኣይበለንን፣ ጎዲኡኒ እዩ። ኣይንራኸብን ኢና፣ ተፈላሊና ኢና። ስለዚ ንቤተሰበይ ክምህሮም ዝደለኹ ሓደ ዘመድ ንክትረኽቦ ክሳብ ዝመውት ክትጽበ የብልካን ብምባል እዩ ኣብ መወዳእታ ተዛሪቡ ማለት እዩ። ስለዚ ምስዚ ተግባር እዚ ትሰማምዑ ዲኹም ዋላስ እንታይ እዩ ርእይቶ ኣለኩም ማለት እዩ? ኣብ ኮመንት ክትጽሕፉለይ ክጽበየኩም። ስለዚ ጋይስ፣ ናብቲ ካልኣይ ኣርእስትና ምስ ንኸይድ ከኣ፣ እዚ ትሪእዎ ዘለኹም ዩቲዩበር፣ ግብጻዊ ዩቲዩበር፣ ኣብዚ ሰሙን እዚ ብዝተፈላለዩ ናይ ኢትዮጵያ ፖለቲከኛታት ክዛረብሉ ቀንዮም ነይሮም ወይ ከም ኣርእስቲ ከልዕልዎ ቀንዮም ነይሮም። ካብ ግብጺ ዝተላእከ ስለያ እዩ ብምባል እዮም ዝዛረብሉ ነይሮም። ስለዚ እስኪ እዚ ዩቲዩበር እዚ ናይ ብሓቂ ስለያ ድዩ ኮነን ክንሪኦ ኢና፣ ወይ ከዓኒ እቲ ዝሰርሖ ቪድዮታት እውን ክንሪኦ ኢና ማለት እዩ። እቶም ፖለቲከኛታት መጀመርያ ግን እቶም ፖለቲከኛታት ተዛረብዎ፣ ከምኡ ንኤርትራ ድምልከት ኢሎም ዝተዛረብዎ እውን ኣሎ፣ እሱ ክንሰምዖ ኢና። ግብፃዊው ሰላይ ከመርካቶ እስከ ባህር ዳር። ግብፃዊው የባህር ዳርን ከተማ ጓዳ ጎድጓዳ እንዲቀርጽ ማን ፈቀደለት? ግብፃዊው አዲስ አበባ ላይ ምን ይሰራል? አርባ ምንጭ፣ ሶደሬና ሐዋሳን ትቶ ስለምን ባህር ዳር ተጓዘ? ብሓፈሻ ኢትዮጵያ ንኽበጽሕ ወይ ከዓ እዚ ክገልጾ ዝጸንሐ ዝተፈላለዩ ቦታታት ንኽበጽሕ መን ፈቒዱሉ ወይ ከዓ በየናይ መንገዲ እዩ ዝብል ዘሎ? ይህን እንዲያደርግ ፈቀደለት? ሀገሪቱ በጸጥታ ችግር በምትናጥበት በዚህ ወቅት ይህ ግብፃዊ የአዲስ አበባ ጓዳ ጎድጓዳ የህዝቡን ስነ ልቦናና አኗኗር ቃኝቶ ወጥቷል። ይሄ የአባይ ምንጭ በኢትዮጵያ ነው። ባይ ዘ ወይ ሕጂ ግብፅን ኢትዮጵያን ናይ ነዊሕ ዓመት ዘሰሓሕበን ጉዳይ እዚ ናይ ኒል ዝበሃል፣ ፈለግ ኒል ዝበሃል ምስኡ ምትሓዝ ብምግባር እዩ ስለምንታይ በፂሑ ዝብሎ ዘሎ። ምክንያቱ ንሱ ዝበፅሖ ቦታታት ከም ትርእይዎ ዘለኹም ናይ ኣባይ ምንጭ ዝኾነ ወይ ከዓ መሰረት ናይቲ ኒል ዝበሃል ወይ ከዓ ንግብፂ ኣዝዩ ኣገዳሲ ዝኾነ ፈለግ መሰረቱ እዚ እዩ ብምባል ናብቲ ቦታታት ከይዱ ብምብፅሑ እዩ ከም ቀንዲ ኣርእስቲ ተጠቒሱ ዘሎ ማለት እዩ። ጭምር እየተንቀሳቀሰ ያውም ያለማንም መሪነት መዲናዋን በብዙ ጎብኝቷል። አንድ ግብፃዊ ያለምንም ከልካይ ያውም ቪዲዮ እየቀረጸ የሀገሪቱን ጓዳ ጎድጓዳ ሲሰልል ከርሞ ወጥቷል። ኢትዮጵያ አራተኛውን የህዳሴ ግድብ ሙሌት ልታከናውን ቀናት በቀራት ማግስት ያየውንና የሰማውን ጉዳይ ጆሮን ጭው የሚያደርግ ነው። ይህ ጉዳይ ካይሮ ላይ ይፈቀድ ይሆን ብሎ ለጠየቀ ከምዚ ብጽሑፍ ትሪእዎ ዘለኹም ዘለኹዎ ቦታ ንግብፂ ከም መሰረት ስልጣኔ ዝኾነ ፈለግ መሰረቱ ወይ ካብቲ መሰረት ናይቲ ኒል እየ ዘለኹ ብምባል እዩ ንህዝቡ ዘርኢ ዘሎ ማለት እዩ። በፍጹም የሚል ነው። ካይሮ አንድ ኢትዮጵያዊ ሲገባ በተለይ ጋዜጠኛ ከሆነ አንድ ሰላይ አብሮ ይመደብለታል። ንካይሮ ሓደ ኢትዮጵያዊ ክኣቱ እንድሕር ኮይኑሲ፣ እሞ ኸዓ ጋዜጠኛ ተኮይኑስ ሓደ ሰላይስ ምስኡ ይምደብ እዩ ዝብል ዘሎ። ዳኖች ጓዳ ጎድጓዳ ገብቶ የህዝቡን አኗኗር፣ ኢኮኖሚና መሰል ጉዳዮችን ቀርጾ አይደለም ተዘዋውሬ ልመልከት ቢል እንኳን የሚመጣበት መከራ ብዙ ነው። በሚወጣበት በሚንቀሳቀስበት ሁሉ ክትትል ይደረግበታል። በተለይ ዋና ዋና የሚባሉ አካባቢዎችን እንዲያይና እንዲጎበኝም አይፈቀድለትም። በርካታ ሀገራትን በመጎብኘት ጊዜውን የሚያሳልፈው ይህ ግብፃዊ ባለፈው ኤርትራ 61ኛው አገር እንደሆነች ነግሮን ነበር። ኤርትራ መበል 61 ግዜ ከም ዝበፅሓ ዛረብ ኣሎ ማለት እዩ። 60 ሃገራት ከይዱ ነይሩ፣ መበል 61 ንኤርትራ ከም ዝኸደ ተዛሪቡ ነይሩ እዩ ዝብል ዘሎ። ኢትዮጵያ ደግሞ 62ኛ አገር መሆኗንም ጠቁሟል። ኢትዮጵያ ከዓ መበል 62። ስለዚ ናብ 62 ሃገራት ተኸይዱስ ኖርማል ቭሎገር እዩ ማለት እዩ። በኤርትራ ጎዳናዎች እየዞረ ያየውን ሁሉ እያሳየ ይናገር ነበር። ታዲያ ብዙ ኤርትራውያን በቁጣ ሞልጨውታል። ንብዙሓት ኤርትራውያን ከዓ ኣሕሪቑ እዩ ይብሎ ኣሎ። ኤርትራ ውሃ፣ መብራትና የስልክ አገልግሎት እንደቀረም ጠቁሞ ነበር። ማይን ልችን የለን ኣብ ኤርትራ ኢሉ ተዛሪቡ ነይሩ። የሄደባቸው ሀገራት በሙሉ ኤርትራን እንደጠላትና እንዳልተዋጠችለት ጭምር ነግሮናል። ኤርትራ ከም ዘይፈተዋን ከም ዘይተዋሕጠትሉን ገሊጹ ነይሩ እዩ ዝብል በዚህ ምክንያትም በርካታ ኤርትራውያን ልጁን በስድብ ሲያጥረገርጉት ነበር። ችግሩ ልጁ አያሽም። እስኪ ናይ ብሓቁ ድዩ ከምኡ ኢሉ? ኣሕመድ ኢልባድዋ፣ ኣሕመድ ኢልባድዋ ናይ ብሓቂ ድዩ ንኤርትራ ጸሊእዋ ነይሩ? ከም ዝጽለአቶ ነጊሩ ነይሩ? وصلت بلد من غير انترنت، اكتر دولة معزولة في العالم بعد ናይ ኤርትራ ኣዴታት። اهلا بكم في اريتريا، اهلا بكم في واحده من اغرب دول العالم، اهلا بكم في البلد رقم 61 في رحلتي حوالين العالم، اهلا بكم في البلد. ስለዘይንሰምዖ ሕልፍ ሕልፍ ክንብሎ ኢና፣ ግን ሕማቕ ኣጋጢምዎ ድዩ የጋጠሞ መጀመርታ ክንፈልጥ። ኣዲስ ኣበባ ንኣስመራ እዩ ዝኸይድ ዘሎ። واحنا في الطياره لسه مطار، صاله صغيره، انا حاسس ان انا نزلت مثلا في مطار الجونه، مهبط طيران واحد. እንት ዓረብ ደሓን ድኾንኩም ከዓ እንዳተርጎምኩም ጽቡቕ ድዩ ዝዛረብ ዘሎ? معزولة في العالم بعد. مش لاقي شنطتي لحد دلوقتي، بقالي ساعة ونص. أنا داخل إريتريا في عاصمة، صح؟ لسه شفناش نطلع. خدت أوضة. ስቲል ስሙዝ እዩ ዝኸይድ ዘሎ ቪድዮ። حماسين. ሓማሴን ሆቴል። Second oldest hotel in، تاني أقدم فندق. بصوا، مود. ሙድ ደስ ኢልዎ እዩ ዝዛረብ ዘሎ። ሙድ ገለ እዩ ዝብል ዘሎ። طيب، أنا وصلت في الفندق، المفروض إن الفندق ده عشان يبقى عندها إنترنت. المهم، ما دخلش. ኢንተርኔት መፅያ ሽግሩ ሕጂ ኢንተርኔት የለን እዩ ዘሎ። أنا قاعد جنبه كده. سفرية بعنوان الصبر والصبر والصبر. أول حاجة بعملها في أي بلد 150، فالورق مطبوع من 2011 دي. الآن حان وقت استكشاف أغرب بلد في العالم. ቅንያት ናጽነት ይኸይዱ። بالإريتري. قوي. الناس هنا حاجة بيعمل حاجة، بيتكلموا مع بعض. عارفين زمان لما قريبة من بعض، هم هنا ندهولي. السلام عليكم. Arabic. No. You speak Arabic? Yes. تتكلم عربي؟ No, no. عربي؟ No. No, عربي, English. Speak. What's your name? No. نوح. No. أحمد. أحمد. أحمد، ها؟ And you? متكل. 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 Okay, nice to meet you. إيطالية 100%. بصوا بقى، عشان تعرفوا إن البلد دي بجد، بجد عايشين في عالم تاني. زي ما بتقول، يعني الناس كلها عارفة بعض، تخش. انت رحت مصر؟ لا، أنا ما رحتش، بس أخوي درس فيها. في الأزهر. أخوي لا. أتكلم معاك عربي. أنا عربي. وأنا كمان عربي. السلام عليكم. اسمك كريم؟ أحمد. اسم النبي، أرفع الحبيب. فرح. نعم؟ فرح. حضرتك اسمك فرح؟ فرح. أهلا بيك. سليمان أحمد. وصلوا. ከምዚ ዓይነት ሕብረተሰብ ኣጋጢምዎ ከመይ ኢሉ ይጸልኦ? عادل إمام. وحياة دي قفل، قفل. النهارده ስለዚ እስኪ ኣብ ኮመንት ተጻሕፈ ገለ ጽሑፋት ንርአ። ምኽንያቱ ብኮመንት ኸኣ እንታይ ዓይነት ቪድዮ ከም ዝነበረ እውን ከተረጋግጽ ትኽእል ኢኻ። መሓመድ ኣህመድ። ኣረቢክ። ኤርትራ ጽብቕቲ ሃገር ኮይና ተሰሚዑኒ፣ ዓረበኛ ይዛረቡ ዝብል ሓሳብ ዝያዳ ጽብቕቲ ኮይኑ፣ ህዝባ ድማ ሕያዋይ ምዃኑ ብንጹር ርእየ። ሰላም ነቶም ጽቡቓት ሰባት። ያው ጽቡቕ ኮመንት እዩ ዘሎ ዋላ ኣብዚ። ሉዋዱር ገለ፣ እዚ ሕጂ ግብጻዊ ዝመስል። እቲ ኣዝዩ ዝጸበቐኒ ኣቃልቦይ ዝሰሓበኒ ጽሬት ጎደናታት እዛ ጽብቕቲ ሃገር እዩ። ኣዎ፣ መብዛሕትኡ ጽቡቕ እዩ ዘሎ ኣብዚ። ህዝቢ ኤርትራ ዕድለኛ እዩ፣ ምኽንያቱ ካብ ብዙሓት ንዓለም ሰብኣውነታን ሰብኣውነትን ክትስእን ዝገበራ ነገራት ስለ ዘርሓቐ። ሰብ በብናቱ ኣገላልጻ እዩ ዝገልጾ ዘሎ። ብዝኾነ ኖርማል በጻሓይ እዩ ወይ ከዓ ቭሎገር እዩ። ምኽንያቱ ቅድሚ ሕጂ እውን ዝኸደ 61 ድዩ 62 ሃገራት እዩ በጺሑ ዘሎ። ስለዚስ ከም ኖርማል እዩ፣ ከም ተራ ቭሎገር እዩ ወይ ብዓይኒ ፖለቲካ ክትጥምቶ ትኽእል ነገር ኣይኮነን። ግን ኣብዚ ሰሙን እዚ ከዓኒ ኣብ ዝተፈላለዩ ቴሌቪዥናት፣ ኢቨን ብቴሌቪዥን ደረጃ ከማኒ ይዛረብሉ ነይሮም ማለት እዩ። ከም ኣርእስቲ ተላዒሉስ ፖለቲከኛ ገለ፣ ምናልባት ከምቲ ኣቐዲመ ዝበልኩኹም ምስ ኢትዮጵያ ዘሎ ምስሕሓብ ናይ ኒል ገለ መለ ምስ ከምኡ ተጠሚቱ ወይ ብኸምኡ ጠሚቶሞ ርእዮሞ ክኾኑ ይኽእሉ እዮም። ናብቲ ቦታ ንሱ ስለ ዝኸደ፣ ብኸምኡ ጠሚቶሞ ክኾኑ ይኽእሉ እዮም። እንተዘይኮይኑ ግን፣ ብዙሕ ፍልልይ የብሉን። ኤርትራ ከይዱ እውን እቲ ዘሎ እዩ ኣርእዩ። ዋላ ሓደ እንታይ ዝበሃል ኣይኮነን። ግን ከከም ኣጠማምታኻ እዩ እምበር ሕማቕ ዘሎ ኮይኑ ኣይተሰማዓንን ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ ድሕሪ ኮንኩም ሳብስክራይብ ኣይትረስዑ። ሳብ ኔክስት መደብ ንራኸብ። ፒስ።